አሜን እግዚአብሔር ጓሳየዩ ዝጎድለኒ አብለሙዕ ሻኻ የውዕለኒ ናብዛ ዓርፈሉ ማይ ህይወት ንሱ ይህድአ በትረኻን ምርኩስካን የጻናናዓኒ ብሩባሩባ ድነመት እኳ እንተኸድኩ ኽፉእ ኣይፈርህን ኣብ ቅድሚ ገጸላተይ ማዕዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ የንጀርብብ ኣሎ ሳህልን ምሕረትን ኩሉ ዕድመይ ክስዕባኒ ኣብ ቤት እግዚአብሔር ድማ ንዘላለም አሜን ነቲ ምንጭ ኩሉ ዕረፍትና ዝኾነ ነቲ ጽላልና ዝኾነ እግዚአብሔር እስከ ክብርና ሃለሉያ እግዚአብሔር ኣብ የማነይ ኢደይ ጽላለዩ አሜን ናይ ዕረፍትና ምንጪ አሜን ናይ ሓጎስና ምንጪ ናይ ሰላምና ምንጪ ናይ ብርታዕና ምንጪ ናይ ሓይልና ምንጪ ናይ በረኸትና ምንጪ ናይ ጽቡቕና ምንጪ ናይ ሰናይና ምንጪ እግዚአብሔር ስሙ ንዘላለም ይባረኽ እስኪ ኩላትና ካብ ዘለናዮ ተሲእና ንኽብሪ ቃል እግዚአብሔር ክንጽልይና እግዚአብሔር ይባረኽ ሃሌሉያ መንፈስ እግዚአብሔር ኣብ ማእኸልና ኣሎ ኣሕዋተይ አሜን ከምቲ ኸነምልኽ ዝረዳኣና ሕጂ ድማ ቃሉ ክንዛረብ ክረዳኣና እግዚአብሔር ይባረኽ ቃሉ ክንሰምዕ ክረዳኣና እግዚአብሔር ይባረኽ ምዝራብና ብጸጋን ብመንፈስን ክኸውን እዩ ምስማዕና ድማ ብጸጋን ብመንፈስን ክኸውን እግዚአብሔር ይባረኽ አሜን ተለዊጥና ክንወፂና እግዚአብሔር ይባረኽ ሃሌሉያ መንፈስ እግዚአብሔር ናባኻ ክዓርፍ ንስኻ ክትልወጥ ካልእ ሰብ ክትከውን ኢኻ ሃሌሉያ ማንነትካ ዝልውጥ ታሪኽካ ዝልውጥ ኩነታትካ ዝልውጥ ናይ እግዚአብሔር መንፈስ ኣብዚ ቦታ ዘሎ ሃሌሉያ ደጊምና ነመስግነካ ኣለና እግዚአብሔር ኣምላኽና ንባረኸካ ኣለና ልዕል ነብለካ ኣለና ንውድሰካ ኣሎና ክብሪ ይግባእካ እዩ ምስጋና ይግባእካ እዩ ውዳሴ ይግባእካ እዩ ኣምልኾ ይግባእካ እዩ እቲ ንኽብርኻ ዝወደስ ዝደኮንካዮ ህዝቢ በዛ ሰዓት እዚኣ መስዋዕቲ እልልታ ይስዋዕልካ ኣሎ ሃሌሉያ መስዋዕቲ እልልታ ንስዋዕልካ ኣሎና መስዋዕቲ እልልታ ንስዋዕልካ ኣሎና ኣብ ድንኳን ጻድቃን ድምፂ እልልታ ኣሎ ሃሌሉያ ስምካ ንዘላለም ይባረኽ ቅዱስ ስምካ ንዘላለም ይባረኽ ሕጂ ድማ እግዚአብሔር ኣቦ ደቅኺ ኩሎም ካብ ቃል ኣምላኽ ዝተምሃሩ ክኾኑ እዮም ሰላም ደቅኺ ድማ ዓብ ክኸውን እዩ ተባሂሉ ከም ዝተጻሕፈ ሰላምና ከዓቢ ሓጎስና ክመልእ ካባኻ ክንመሃር መጺና ኣለና እሞ ድምፅኻ ክትለቅቕ ብኢየሱስ ክርስቶስ ስም እጸልይ ኣለኹ ዘላለማዊ ቅዱስ እግዚአብሔር ኣቦ ዘሳገረና ቃል ፍንትት ክንብል ዝገብረና ቃል ሓደ ስጉምቲ ንቕድሚት ክንከይድ ዝገብረና ቃል ንላዕሊ ክንብርኽ ንላዕሊ ክብ ክንብል ንላዕሊ ክንድይብ ዝገብረና ቃልካ ካባኻ ክመጽእ ብኢየሱስ ክርስቶስ ስም እጸልይ ኣለኹ ወኣምላኽ ሰማይ ንቓልካ ሃዲእና ከይንበልዕ ንቓልካ ሃዲእና ከይንሰምዕ ዘዕገርግረና ወዲ መዕገርገሪ ብጎይታ ብኢየሱስ ክርስቶስ ስም ስልጣን ንኣስሮ ኣለና ጉባኤና ንስኻ ተቖጻጸሮ ብጎይታ ብኢየሱስ ክርስቶስ ቅቡእ ሽም አሜን እግዚአብሔር ይመስገን ከመይ ቀኒኹም ደሓን ደቐኒኹም ክብረን እግዚአብሔር ኣምላኽና ይኹን ኢየሱስ ክርስቶስ ጎይታ እዩ ሎማዓንቲ ብመርመራ ኢና ክንጅምር እግዚአብሔር ይባረኽ ናይዚ ዓመት እዚ መሪሕ ጥቕስና ብቃሉ ዝሽምድዳ ሰብ እገለ እገሊት ከይበልኩም እስከ ሓደ ይተስእ ናይዚ ዓመት እዚ መሪሕ ጥቕስና ደጋጊምና
نمهارا زلنا تقصي دقاقي منا نصنع زلنا تقصي مني نقرني እግዚአብሔር ይባረክ አሜን ዋው በሉ ታጥቅስ ጥራይ እታጥቅስ ጥራይ እትናይ አምላክ ሰብ ንሰናይ ግብር ዝተዳለወ ፈጽሙ ምንተኸኻውንሲ መንፈስ አምላክ ዝነፈሶ نتمرتي نمقنع نتقسات نتصدق زغون مدب أطاق علا ويتاي بارك هاليلويا آمين نسخا قنا كابن من كمت مهاركا فليتكا نتنكاب قل عنتكا جميرا بإمنت بكريستوس إيسوس نمدحان كلب ما خاز خلاك قدوسات صحفات فليتكا فليتكا مش ولا باتي زتمهار كايون زتردع كايون صنع اتناي املاخ صب نسناي قبر زبالة فتشيمو زتدالا ومن تخخونسي منفس املاخ زنفسو صحف نتمرتي شكوالو نتقسات نمقنع نتصدق زخون مقداب يتقم ايو آمين እግዚአብሔር ይባረክ ከነጽናዓ ይገባና አሜን ከነጽናዓ ይገባና እግዚአብሔር ብርግጽ በዛ ጥቅስ ዝያገሩ በብዙሓት አገልገልቲ ብዙሕ ነገር ይምህረና ብዙሕ ነገር ይዛረበና አሎ አሜን ምስማዕን ምቅባልን ግን ናትና ሓላፍነት ይኸውን እሞ እግዚአብሔር ይባረክኩም አጽናዕዋ ኢየሱስ ክርስቶስ ጎይታይ ካባይ ክብገስ ንሎም ማዓንቱውን ኣብዚ ክፍሊ ጽሑፍ እዚ ደጋጊምና ንዛረበሉ ከም ዘለና እቲ ሕመረት መልእኽቲ እቲ ማእኸል ትምህርቲ ናይዚ ክፍሊ ጽሑፍ እዚ መንፈስ አምላክ ዝነፈሶ ጽሑፍ ማለት ቃል አምላክ ንርባዕተ ነገር ከም ዝጠቅም ሐዋርያ ጳውሎስ ገሊጽወሎ ዘርዜሩ ንትምህርቲ ኢሉ ንተግሳጽ ኢሉ ንምቕናዕ ኢሉ ንጽድቂ ዝኸውን ምእዳብ እንታይ ይገብር ይጠቅም ኢሉ እግዚአብሔር ይመስገን አሜን እምበኣር ክልተ አውራ ነገራት ገሊጽሎ ሐዋርያ ጳውሎስ ኣብዚ ክፍሊ ጽሑፍ እዚ እቲ መንፈስ አምላክ ዝነፈሶ ጽሑፍ ንምንታይ ከም ዝጠቅም ክልተ ዓበይቲ አውራ ነገራት ጠቂሱሎ እቲ ቀዳማይ ኣብ ፍቕዲ 14 ኣሎ ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ ዝተመሃርካዮን ዝተረዳእካዮን ጽናዕ ኢለዎ ኣብዚ ሐዋርያ ጳውሎስ ሓደ ነገር እዩ ዝብሎ ዘሎ ምድሓን ዝበሃል ነገር ንክርስቶስ ኢየሱስ ብምእማን እዩ ዝርከብ ምድሓን ኣብ ትሕቲ ሰማይ ብኻልእ ብወላ ሓደ ኣይተዋህበን ክንድሕነሉ ዝተዋህበና ሓደን ክርስቶስ ኢየሱስ ጥራይ እዩ ስለዚ ምድሓን ንክርስቶስ ብምእማን እዩ ዝርከብ ኢልዎ እምነትካ ካበይ ትመጽእ ካብ ምስማዕካ ካበይ ይመጽእ ካብ ቃል አምላክ አሜን ስለዚ ኮይኑ ሰብ ኤፌሶን ከምዚ ኢልዎም እቲ ናይ ምድሓንኩም ዝተላእኸ ቃል ሓቂ ምስ ሰማዕኹምዎን ወስኽዋ ምስ ኣመንኩምዎን ብናይ መንፈስ ተስፋ እንታይ ገበርኩም ተሓቶምኩም ንሱ ንምድሓን ጥሪቱ ዑርቡን እንታይና እዩ ርስትና ኢሉ ስም እግዚአብሔር ንዘላለም ዝተባረኸ ይኹን ስለዚህ ሐዋርያ ዮሐንስ ክነግረና ከሎ ብመሰረቱ እቲ መንፈስ አምላክ ዝነፈሶ ጽሑፍ ማለት ቃል አምላክ መጽሐፍ ቅዱስ ሰባት بكريستوس ኢየሱስ አሚኖም ናይ ዘላለም ህይወት ከም ዘለዎም ምንቲ ክፈልጡ ተጻሒፉ ኢሉና እግዚአብሔር ይባረክ እዚ ተአውራ ነገር እዩ እግዚአብሔር ይመስገን
ካልእይቲ ኣውራ ነገር ድማ ገሊፅዎ ኣሎ ኣብቲ ፍቕዲ 17 እቲ ንምድሓኑ ዝተላኸ ቃል ሓቂ ሰሚዑ ኣሚኑ ተቐቢሉ ምድሓን ዝተቐበለ ዳግም ዝተወልደ ሓድሽ ፍጥረት ዝኾነ ናይ ኣምላኽ ሰብ ኢሉ ፀዊዕዎ ዘሎ እዚ ሰብ እዚ ንሰናይ ግብሪ ዘበለ ተዳልዩ ፍጹም ዝኸውን በየና ኣቢሉ እዩ በዚ ቃል ዝቢሉ እዩ በቲ መንፈስ ኣምላኽ ዝነፈሶ ቃል ገይሩ ናብ ፍጽምና ይሰግር ካብ ክብሪ ናብ ክብሪ ናብ ምስሊ ኣርኣያ ኢየሱስ ክርስቶስ እንታይ ይኸውን ይልወጥ ምክንያቱ እቲ ቃል ዘርኢ ኮይኑ ኣብ ውሽጢ ኣሎ ብኡ እናመለአ ክዓቢ ከሎ መወዳእትኡ ንመን ይመስል ነቲ ናቱ ዲኤንኤ ነቲ ናቱ ዘርኢ ንክርስቶስ እዩ ዝመስል ኣሜን ህዝቢ ኣምላኽ ነቲ ውሽጥና ዘሎ ምንጪ ንዕኡ ክንመስል ኢና ፀዊዕና ዘለና ኣሜን ዶ ቆልዓ ምስ ተወልደ ኩላትና ንፈልጦ ሓቂ ኣሎ ገለገለ እዋን ፈፂሙ ንዓኻ ዘይመስል ይኸውን ንዓኻ ይመስል ነዲኡ ይመስል ድሓር እናዓበየ ክኸይድ ከሎ እናዓበየ 7 ሰዕ ገለ ይቕየር እዮም ዝብልዎ ንቆልዓ መልክዑ ይቀያይር ይብልዎ ንእገለ መስል ንሓወቡኡ መስል ነኩኡ መስል ነሙ ንሓትኑ መስል ከምኡ እናተባሃለ ክዓቢ ፀንሕ እሞ እናዓበየ ምስ መፀ ራዛ ናይ ኣቦኣ ሓዛ ኣሜን ስለዚ እቲ ቃል ሓቂ እናበላዕኻ ክትዓቢ ከለኻ ኣማስዩ ንመን ኢኻ ትመስል ኣታ ንገረኒ ንመን ኢኻ ትመስል ካብ ክብሪ ናብ ክብሪ እናተለወጥካ ንምስሊ ወዲ ኢየሱስ ክርስቶስ ትልወጥ እግዚኣብሔር ይባረኽ ስለዚ በቲ ቃል ሓቂ ኢኻ እንታይ ትኸውን ተዓቢ ማለት እዩ ሙሉእ ርዱእ ኮንካ ናብ ብፅሕና ክርስቶስ ኢየሱስ ክትበፅሕ ዘኽእለካ እዚ መንፈስ ኣምላኽ ዝነፈሶ ጽሑፍ ማለት ቃል ኣምላኽ እግዚኣብሔር ይባረኽ ነዚ ድማ እዩ ሃዋርያ ጴጥሮስ ኣብ መልእኽቱ እግዚኣብሔር ሕያዋይ ምዃኑ ጥዕምኩም እንተኾንኩምሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ እንታይ ይግበርዎ በሃግዎ ኣሜን ብኡ ንምድሓን መታን እንታይ ክትኮኑ ክትዓብዩ ስለዚ እዚኣ በደለይ ምልኣት እስክበሉ ተዛረቡ እጆኹም ምልኣት ካብቲ ሙሉእ ምኽሪ ኣምላኽ ዘለዎ መጽሓፍ ቅዱስ ይርከብ ኣሜን ኣሜን ክብርን እግዚኣብሔር ኣምላኽና ይኹን ስለዚ ከምኡ እንተደኣ ኮይኑ ኣሕዋተይ ከምኡ እንተደኣ ኮይኑ እቲ መሰረታዊ ነገር እንታይ እዩ ክንርኢ ኢና እግዚኣብሔር ይባረኽ ምልኣት ካብቲ ሙሉእ ምኽሪ ኣምላኽ ዘለዎ መጽሓፍ ቅዱስ ካብቲ መንፈስ ኣምላኽ ዝነፈሶ ጽሑፍ ዝርከብ እንድሕር ኮይኑ እታ ቀዳመይቲ ኻባና ትደለ ከም ጴጥሮስ እንታይ ክንገብሮ ተዛረቡ ብሩኻት ክንብህግ ክንክእል ኣለና ባህግ እንድሕር ደየልዩ ሸውሃትካ እንድሕር ደይ ተኸፊቱ ከመይ ጌርካ ክትበልዕ ትኽእል ሸውሃትካ እንድሕር ደይ ተኸፊቱ ይብልዓልካ ኣይብልዓልካኒ ስለዚ ተቐዳመይቲ ስቴፕ ምብሃግ እያ ሸውሃትና ጋህ ክብል ክኽእል ኣለዎ ክኽፈት ክኽእል ኣለዎ ብጎይታ ብኢየሱስ ክርስቶስ ስም ሸውሃትኩም ይከፈት ብኢየሱስ ክርስቶስ ስም ሸውሃትኩም ይከፈት ከምኡ ኢሉ ናይ እግዚኣብሔር ቃል ጽድቂ ዝጠምዩን ዝጸምኡን ክጸግቡ እዮም እሞ እንታይ እዮም ብፁዓን እዮም ኣብ ሉቃስ ድማ ከምኡ ኢሉ ነቶም ጥሙያት ብሰናይ ነገር እንታይ ክገብሮም ኢሉ ከጽግቦም ኢሉ ሸውሃትካ ከይተኸፈተ ክትበልዕ ፈጺምካ ኣይትኽእልን ኢኻ ገለገለ እዋን እኮ ከመይ ዲና ንኸውን መስለኩም ኣሕዋተይ ኣብ ኣስመራሲ መርዓተ ገይሩ ንመርዓ ተዓዲምካ ክትከይድ ከለኻ ኣይተሓዛለይ ብፍላይ ዘን ኣዴታት ሸውሃተን ከፊተን ሸውሃተን ጋህ ኣቢለን ኣፐታይት ገለ ገይረን ኣክንዲ ዝኸዳ ሸውሃተን ዓፄን እየን ዝኸዳ ኣነ ከምኡ ዝፈልጠን ኣዴታት ኣለዋ ደይትፈልጡ እንድሕር ኮንኩም እንደ ኣብ ገዛእ ንእሽተይ ቆናፂረ ንኸዳ እሞ ድሓር ኣብቲ መኣዲ ምስ ተቐረበ ከምዚኣ እንዳልዐ እንድበልዓ ቀምጠጥ ምስአን እንድሕር ተቐሪብካ እዋ ኣይረዲ ምክንያቱ ንዓታተን ክትርኢ ኣይትበልዕን ኢኻ በዓል ውራይ
زلوا كل قريبيو أداليو هي بكاي أمشي وي شوهات كعتي خاص لازم تصحاجن كتبلع عيكال كان نصو يقرب مبر من جاكا خفيتو خول سكا أي كيلني أحواتي نبيت እግዚአብሔር ክትመጽ ከለኹም ሸውሃትኩም ከፊትኩም ምጽ አሜን አሜን ዶ ሸውሃትኩም ተኸፊቱ ጋህ ሂልኩም ምጽ እግዚአብሔር ይባረክ አብተኸረን ብዙሕ ነገር አለ እግዚአብሔር ይባረክ ኢሳያስ ኮሚሉ አብተኸረን እግዚአብሔር ስቡሕ ነገር እንታይ የረለኹ አዳልየለኹ ኢሉ አዕጽምቲ ኢሉ አንጉዕ ኢሉ ወይኒ ኢሉ እግዚአብሔር ይባረክ ሸውሃቱ ተኸፊቱ ዝመጸ ክበልዕን ክሰትን ነፃ እግዚአብሔር ይመስገን አሜን አሜን بيسوس كريستوسم شوهاتكم يكفت بقويتا بيسوس كريستوسم شوهاتكم يكفت آمين سلازي تقدامي تنتايا مبهاج هذا يتقمني نقرني دحر مبهاج انتايا الله مبلع الله እግዚአብሔር ይመስገን ከሚኤርሚያስ ድማ ብድሕሪ እንታይ ንገብሮ ማለቲ ንበልዓ ወእግዚአብሔር ጎይታ ሰራዊት ብስምካ ተሰሚዐ እሞ ቃላትካ ምስ ረኸብክዎ እንታይ ገበርክዎ በላዕክዎ ቃላትካ ድማ ሓጎስን ፍስሓ ልብን ኮነኒ ኢሉ እግዚአብሔር ይባረክ ኣሜን እቲ ቃል ክትበልዖ ከለኻ ሓጎስ ይመልእ ውሽጥኻ እቲ ቃል ክትበልዖ ከለኻ ሓይሊ ይመልእ ውሽጥኻ እቲ ቃል ክትበልዖ ከለኻ ካብ ሓይሊ ናብ ሓይሊ ካብ ክብሪ ናብ ክብሪ ካብ ፀጋ ናብ ፀጋ የስግረካ እግዚአብሔር ይባረክ ምስ ረኸብካዮ ክትበልዖሲ ሸውሃትካ ይከፈት ስለዚህ ኢሉ ናይ እግዚአብሔር ቃል ነዊሕ መንገዲ ኣለካ እሞ ተንስእ እንታይ ግበር ብላዕ ኢሉ ሰሎሞን ድማ ጻድቕ ንገሮኒ ክሳዕ ዝጸግብ ይበልዕ ብጎይታ ብኢየሱስ ክርስቶስም ክሳብ ትጸግቡ ትበልዕሉ ሸውሃት ኣብ ልዕሊኹም ይምፅአሎም መዓንቲ ኣሜን ስለዚ ምብሃግ ኢልና ኣለና ብድሕሪኡ ምብላዕ ድሕሪ ምብላዕኸ መን ይነግረኒ ተዛረቡ ምኩምሳዕ እግዚአብሔር ይባርካ ሸዊቶም ድሕሪ ምብላዕ ድማ እንታይ ምኩምሳዕ መጉስዕ መምላስ ምስትንታን ብመኽሪ ረሲዓን ዘይመላለስ ኣብ መንበር መላገስቲ ዘይቅመጥ ብሕጊ እግዚአብሔር ዝፍሳሕ ነቲ ሕጊ እውን መዓልትን ለይትን ዘስተንትኖ ሰብሲ ብፁዕ እዩ ንሱ ከምታ ቆፅላት ዘይረግፍ ኩሉ ሳዕ ፍረ ትህብ ኣብ ወሰን ወሓይ እተተኽለት ኦም ይኸውን ዝገብሮ ኩሉ ድማ ይሰልጦ ኢሉ እግዚአብሔር ይባረክ ኣሜን ኣሜን በሉ ኣሕዋተይ ኣሜን በሉ ኣሕዋተይ ኣብ ምኽሪ ረሲዓን ዘይቅመጥ ኣብ መንበር መላገስቲ ዘይቅመጥ ብምኽሪ ረሲዓን ዘይመላለስ ነቲ ሕጊ ማለት ነቲ ቃል መዓልትን ለይትን ዘስተንትኖ ሰብ ብፁዕ እዩ ብሩኽ እዩ እግዚአብሔር ይባረክ ኣብ ወሰን ወሓይ ዝተተኽለት ኦም ልክዕ ንዓኣ ይመስል ፍሪኣ ኣየቋርፅን ኩሉ ሳዕ ልምዕቲ ኩሉ ሳዕ ዕንብብቲ ኩሉ ሳዕ ፍሪቲ ኣሜን ዝገብሮ ኩሉ ድማ እንታይ ይገብሮ ኢሉ ይሰልጦ ምብሃግ ምብላዕ ምስትንታን መጉስዕ ምምላስ እግዚአብሔር ይባረክ ብድሕሪኸ ድሕሪ ምስትንታን ከንታይ ክንገብሮ ይግባአና ሓደ ሰብ እስኪ ይመልሰለይ ደጋጊምና ሰሚዕና ኮይና ዝቃል ዝሕዋተይ እዘክረኩም እየ ዘለኹ ሓድሽ ነገር ኣይኮነን ኦኬ ፅቡቅ ክንእዘዞ እግዚአብሔር ይባረክ የሓቂ ክንእዘዞ ምግባር ቃልካ ምሕላው ቃልካ ናይ መን ግደ እዩ ግደ እዩ በሉ እስኪ ምሕላው ቃልካ በሉ ናተይ ግደ እዩ ኣሜን ያ ክንእዘዞ ኣለና ከም ዳዊት بدحري ون كم إياسو كم إياسو نتايكن قبره يقبعنا كم إياسو نتايكن قبره يقبعنا آمين كابانا خيفة لنا كاب أفي بلن نقدس تحبتي كاب أفكاي تفلي آمين كاب تقال نيمان نتساقام أي تجلس تتنكي كامتان كتقبره أبو صنع نتحقي كاب أفكا أي تفلي مقدخا تقنع مشع نقر كل انتهي هناك يسلطك هاليلويا زربانا قال أملخ علالنا قال أملخ صوتانا قال أملخ كتسئن كدكسن كتسرحن كتعاتون
كتوصن نزقال زنتاي قبر يلو تزاربو آمين كنزاربو يدلينا እግዚአብሔር ይባረክ باخاجير خوص خلن وشتها يسمعي እግዚአብሔር يمسكن آمين أنا قدامي ناي نفسي صباحي كسبح عند حركوينا مجمرتان نفسي كم داويد نفسي سلامنتاي هو خنن لخي سلامنتاي ابتو وشتخي تقوهيل لخي سلامدحان قلصو غنا خمس غنا يمو تصفاخي اب املخ قبر النابلسي ننفسي سب كان ير እግዚአብሔር يبارك نتقال النا تزارب مالت مبهاج مبلع مستنتان بدحري خنتاي مقبر مزراب كتزارب خلخا بروخات منفسي خاتمل آمين كتزارب خلخا منفس خاتمل دكاي فلطنيم ولا فتحينا كان علل نصعد نحمو دحر شع دنقت سقبل بوشتاي قلقال مصين دحر حسبالي ابقصي يريو في الشيخ يزبل مثلني وي كم زنا يسحق ملكت قال قبر بين خات سبخ الله خاتولني فريد كنبلا እግዚአብሔር ይባላል بيني يزاربو نتقال دمص خيو صاخو بيني يزاربو ابتو وشتيسي يبلو እግዚአብሔር ይባላል አይርዳንን حقوس كم زلخو ግን حقوسي بدق خوينم ينببو سحقي بدق خوينم ينببو امين بلني كبرن እግዚአብሔር አምላክና ይሁን مسبلع خايو حقوسن في صالبن يزخون مالتي እግዚአብሔር ይመስገን اذن مأتوي يتزاريبه نايلومي ارستي كابز تقص زخي وصاخو كم مثالي 10 و6 10 بقيسنا نا እግዚአብሔር حساب كنكافرينا እግዚአብሔር برقص كبصحنا نكزاربنا امين كم زي بلت تقصي مثالي 10 و6 10 نتقال زقلبلو سنا يركب بእግዚአብሔር زእمنካ بصي بالوسكي نتقال زقلبلو تزاربوا بروخات نتقال زقلبلو سناي يركب بእግዚአብሔር زእمنካ بصي آمين آمين كزاربكم دحنسب نابت زبهالل كزلو قال اقلبي سناي كترخبي خبلياسكي ابغنكم لزلو تزاربوا حواتي نتزبهالل قال اقلبلو سناي دما كتركب آمين بእግዚአብሔር እመን ክትባረክ ይኻበልዎ ተዛረቡ ብሩኻት آمين በሉኒ ሃሌሉያ ቅድስት ትብለን ላብዝ ኮይና እግዚአብሔር ይመስገን ይብለኩም አለኹ በሉኒ ድማ ንስኻትኩም آمين ነትቃል ዘቅልበሉ ሰናይ ይረክብ بእግዚአብሔር ዝእመንካ እንታይ ብፁዕ እሞ እንታይ ንሃቦ أرستنا أو جواب علاقاتكم نتز تبهللك مقلاب آمين نبتز تبهللك أقلب زبل أرست حزنا نا እግዚአብሔር ቃል ከነዛረቢና እግዚአብሔር ይመስገን መጽሐፍ ቅዱስና ከነጽናዕ ከለና እግዚአብሔር በተመንፈስ አምላክ ዝነፈሶ ጽሑፍ ማለት በቃል ገይሩ ብዛዕባ ነፍስ ወከፍና ብዛዕባኺ ብዛዕባኻ بزعباي بزعبا كلنا زتزارب خبر نجر الله آمين بسرات كوي بزعبا خبر نجر عبز متحف زتصحيف الله بزعباخي خبر نجر عبز متحف زنتاي تزاريب الله دك قراحكم يلم أفسمانيان شعاتن تزمروا خلو أتختم أملاخ بزعباخي خبر نجر ها تزاربي እግዚአብሔር ይባረክ ስለዚህ እግዚአብሔር بزعبانا خبر نجر تزاريب الله تسويت እግዚአብሔር ካባና እምባር እንታይ እንተዳይልኩምኒ ነቲ እግዚአብሔር ብዛዕባና ዝበሎ ነቲ እግዚአብሔር ብዛዕባና ዝተዛረቦ ክቡር ነገር ምቕላብ ከነቅልበሉ አሜን አሜን ይልና ክንቅበሎ አሜን ወሲደየለኹ ክንብል አሜን ናተይ ገይረየለኹ ክንብል ተስፋ እንዲሁ ተዳልዩ ዘሎ እቲ ተስፋ ግን ብእምነት ጌርካ ኢኻ ናትካ ትገብሮ وسيدي لنا قدنا خنجبره رستنا خنجبره ناتنا خنجبره ما سناي كابي እግዚአብሔር ክንቅበል ናይ እግዚአብሔር በረከት ድማ አባና መታን ክንውሕስ እግዚአብሔር ነትንሱ ዝበሎ ከነቅልበሉ ካባና ትጽቢት ገብረ ሕዋተይ ስለዚህ ረአዩ ከነቅልበሉ እንድሕር ኮይኑ እምበር
كنقلبلو اندحر كوين امبار تمسرتاو نجر دقاقي منا نزاربو زلنا حقي نسي هذا اتغزيابير بزعبخا زبلو تصفى اتغزيابير بزعبخا زبلو كبر نجر كاد امنت وصا خالق ولا حنت مقبل يبل كان مقبلي خا امنتي بامنتي خاناتك تقبرو بامنتي خا توسدو بامنتك توسدو ناتك تقبرو اندحر كوين كن مقلاب يدليكا امين توكيركا ختقلبلو يقبعكا سلازي كوي حواريا باولوس انتيميتيوس فلطو يلو هذا تمهرو يلو كلته تردع يلو سلسته ابود ما انتا يقبر صنع امين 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 يا حواتي امبار تجزيابير بزعبا نفس وكفنا زبلو كبور نجر مجمرتا كنفلطو يدلينا يا احواتي كنفلطو اندحر كاين دما كنمهارو لنا كننببو لنا كينببنايو كيتمهرنايو كنفلطو اينخلني بدحر مفلاط انتاي كمصيو كردانا خخلك علو برديت كنقبلو اندحر كاين دما انتاي يدلينا ملسي امنت يدلينا مغنياتو امنت مالت نتي تصفى زغبرو رقص مقبار نايت زير لنجر لما انتهى مردايا اي راخايون الله اي مصن الله نابخا ابيد كا غنا اي اتون الله تصفى خويني تدالي زلو بتقدميخا ترديكا بامنت مس وسد كايغن نات كاي خون مالتي امين امنت بلو امنت نتسمياوي نجر ها مرداتا اتهبكا مصارحيا بل منفساوي عالم حواتي كاب امنت وصا بخالق بولا حنت تردو يتخلني خا منفساوي عالم بامنتي خا تردو اتبو زلو زتدالو ناي اغزيابير بركتنا اخادما بامنتي خا توسدو اغزيابير يبارك سلازي الله عنتوي امنت كان مسمع دما ها كاب قال كريستوس دما سنتاي اتمنفس املاح زنفسو صحف سلازي اغزيابير صبح ما عد دليلنا الله حواتي امين صبح ما عدي الدليلنا الله اغزيابير ابزو ما خاطر حيكون انت صبح ما عد ترخبه ابيد كالو اب مصحف كالو اب غزا كالو اغزيابير يبارك تدليخا تقام تخليخا انت دليخا تبلع تخليخا مالتي اغزيابير يبارك امين ابيدنا الله مصحف قدوس اب موبايلنا الله لومي مصحف قدوس اب غزانا لنا مصحف قدوس ديبل سب يلن منفساوي عالم كرداكا اندحر كوينو ات بكريستوس يسوع ابيلو اغزيابير اب سمايات زبرخكا بركت ناتكا خطغبرو اندحر كوينو ها امنت كهلو كانت قال كتنببو كتبلعو يقباكا مالتي اغزيابير يمسكن امين امين سلازي ابولي كيدان كن كيدنا خنرينا تاريخنا اسرائيلاويان زداقم تاشعي معرف كاب حدا حساب سلسته كلاتنا كنا نببينا كنا وصينا زداقم تاشعي معرف كاب حدا حساب سلسته اندحرينا تاريخ اسرائيلاويان ابولي كيدان كم زيلوم اغزيابير هادينا نسمعيو واسرائيل سمع لو من سغان يردانوس كتساغرو اخامو كاباخا زعابيون زحيلون هزبتات كساع سماي زبصح التعرض عبيت ختماتاتن عبين نويحن هزبي دق عناق نسخات تفلطم بزعبهم دما اب قدم دق عناق من دو كبل يخل كبهال زسمعكا كتورسم كتاتو ايخا امين واو سمع الى والله تسمع تبالقال اسمرو لايكم افقد سلسته دما خمزيلو اغزيابير املاحكا نسو خمز بالا حاوي كقدميخا خمز حلفكا لومي فلت زبالقال اسمرو ليكم سمع الى والله ها فلت دما الوا نسو خطفوميو نسو خا ابقدميخا كواردوميو كم تغزيابير التزاربكا زبالقال اسمرولو كمتي اغزيابير التزاربكا ها كتوصعم قلطيفكا دما كتصنتهم ايخايلو اغزيابير يمسكن امين مزت مرتنا زخيد سلسته
أقدستي قالاتات الله وابزين سمع زبل فلت زبل زتباهل لك زبل እግዚአብሔር ይባረክ እግዚአብሔር بزعب እስራኤላውያን ክልተ ነገራት ይተዛሪቡ አብዚ እተቀዳማይ ዕብየት ናይ ጸላእቶም ዕብየት ናይ ተጻረርቶም ብግልጺ ብዘይ ምሕባእ ነጊርዎም አምላክ ጽዋዕካ ከሎ አደናጊሪ ይኮነን ጽዋዕካ ነተሐቅ ነጊሪ ጽዋዕካ አሜን አሜን በሉ አየደናግርን እግዚአብሔር አየተዓሻሹን ብግልጺ አምላክ ሐቂ እግዚአብሔር አሜን ስለዚህ ቀዳማይ ናይ ጸላእቶም ዕብየት ናይ ተጻረርቶም ዕብየት አብታ ከተማ ዘለው ተጻረርቶም ናታቶም ዕብየት ነጊርዎም ተቀዳመይት ከምዚልዎም ዓበይቲ ዝተዓርዳ ክሳዕ ሰማይ ዝበጽሓ ከተማታት ኣለዋ ኣብቲ ውሽጢ ድማ ኢልዎም ነዋሕቲ ሓያላት ህዝብታት ቅድሚ ሕጂ ማንም ስዒርዎም ዘይፈልጥ ኣብ ቅድሚኦም መን ደው ክብል ይኽእል ክበሃል ብእዝንኻ ዝሰማዕኻ ንጉዓት ክጸንሑኻ እዮም ኣብኡ ሓያላት ክጸንሑኻ እዮም ኣብኡ እተን ኣብኡ ዘለዋ ዝተዓርዳ ከተማታት ድማ ክሳብ ሰማየን ድበጽሓ ኢሉ ቀዳመይቲ እዚኣ ነጊሮም ዕብየትን ሓይልን ናይቶም ተጻረርቲ ነጊሩ ግን ስቓ ይበለን ዮርዳኖስ ድማ ኣሎ ኢልዎም ብዓብይኻ ኣብኡ ግን ኣይወደን እግዚአብሔር ውስኻ ኣቢሉ እንታይ ኢልዎም እስራኤል ኢልዎም ይኹን እምበር ንስኻ ሎሚ ዮርዳኖስ እንታይ ክትገብሮ ኢኻ ክትሳገሮ ኢኻ ሓደ ሰብ ሎሚ ዮርዳኖስ ክሳገር እዩ ኣሜን ኣሜን ኢሉ ዝወሰዶ ክኾነሉ እዩ ኣሕዋተይ ትንቢታዊ ቃል ኣብ ልዕሌኹም ክዛረበ ዮርዳኖስካ ክንድምንታይ ምዕባዩ ብዘየገድስ ሎሚ ንዮርዳኖስካ ዘስግር ቃል እናባኻ ክመጽእ ኣሜን ዮርዳኖሰይ ክሳገረ እዩ እስክብሉ ኣሕዋተይ ዕብየቱ ብዘየገድስ በሉ ዮርዳኖሰይ ሎሚ ክሳገረ ኣሜን ሎሚ ኢልዎ ንስኻ እስራኤል ንዮርዳኖስ እንታይ ክትገብሮ ኢኻ ክትሳገሮ ኢኻ ወሲኹ ድማ ነጊርዎ ዝተዓርዳ ዓበይቲ ከተማታት ኣለዋ ሓቂ ክሳብ ሰማይን ዝበጽሓ ነዋሕቲ ሓቂ ንዕርደን ከተፍርሶ ኢኻ ኢልዎ ኣሜን ኣሜን ነቲ ዕርዲ ከተፍርሶ ኢኻ ነቶም ኣብኡ ዘለዉ ሓያላት ንጉዓት ደቋዓናቕ ጀጋኑ ነዋሕቲ ጥሒስካዮም ክትኣቱ ክትወርስ ኢኻ ዋ ድሓር ውስኻ ቢሉስ ከምዚ ኢልዎ መቸም ኣብቲ ውሽጥና ዳርጋ ብዙሕ ግዜ ኣይከኣልን ዝበሃል ነገር መሊእ እንዲ መሊእ እኮ እዩ ይከኣል ካብ ምባልሲ ኣይከኣልን ዝብል ነገር ይበዝሕ ኣብቲ ውሽጥና ሕጂ ከምኡ ከይመጽእ ኣብቲ ውሽጡ ድማ ሓሲቡ እግዚኣብሔር ኣይከኣልን ዝበሃል ነገር ከይመጽእ ኣባኻ ከመይ ገይሩ ይኸውን ዝብል ነገር ሕቶ ከይፍጠረካ ኣነ ከም ዝባላዕ ሓዊ ቀቅድሜኻ እንታይ ክገብር እየ ክሓልፍ እየ ኣሜን ኣነ ቀቅድሜኻ ክሓልፍ እየ ኣይትፍራሕ ብዕብየት ናይ ጸላእትኻ ኣሜን ሃሌሉያ ኣይትፍርሑ ብዕብየት ናይ ጸላእትኹም ኣሜን ኣይትፍራሕ ብዕብየት ናይ ተጻረርትኻ ኣነ ቀቅድሜኻ እንታይ ክኸውን እየ ክሓልፍ እየ ስለዚ ኢልዎ ከምቲ ዝተባህለልካ ቀልጢፍካ ክትኣቱ ኢኻ ቀልጢፍካ ከተጥፍኦም ኢኻ ቀልጢፍካ ከተጽንቶም ኢኻ አሜን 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 እስራኤል ስማዕ ኢልዎ ኣብ ግብፂ ተዋሪድካ ኢኻ ኢልዎ ኣብ ግብፂ ተረጊጽካ ኢኻ ኢልዎ ኣብ ግብፂ ብዙሕ መከራን ፀበባን ሽግርን ረኺብካ ኢልዎም ተዋሪድካ ኢኻ ኢልዎ ሎሚ ኣብ ቅድሚ ዓይንኻ ከዋርዶም እየ ኢልዎ ሃሌሉያ ኣብ ቅድሚ ዓይንኻ ሎሚ እንታይ ክገብሮም እየ ከዋርዶም እየ ተራኻ መጺለ ኢልዎ ሃሌሉያ ተራይ እስክብሉ ሃሌሉያ ሃሌሉያ ክብሪ ሃብዎ ምጥቃዕ እንድሕር ኮይኑ ጽቡቕ ጌርና ነጣቃዕ ኣለኒ ጎይታ አሜን حدا سب ترقخ متسيلهم معنت آمين أنا حدا سب كبلي كل عند حروسيلات دمات وصد آمين نعيون تراي آمين ترى خامس إله هاللويا إسرائيل ترى خايلهم معنتي له هاللويا تواريد كان دي خاتم على بقتشي لو مكن صلاتك خوارد يوم له هاللويا نصلاتك وردت نعخا جنانتاي كبرت تدالي الله آمين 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 كميلو لقاس صحف كله نص حيالات
يواردهم نزتواردو دم انتاي قبرم لعل يبلهم إسرائيل حيالات يوم دك عناق يوم تريهم الله نوحت يوم من ما بقدم يوم دوك بالزخيل يلن صباح لهم الصبات يوم نقر جن እግዚአብሔር حيالات انتاي قبري يوارديو ناتكا ترى متشيلو نعتاتهم وردت نعخا جنا خبر آمين هاللويا مدد حريت بلوا نعاي كبر سكولو نتتصاررتي وردت كخون لومي تراي آمين تراخاي هاللويا تراخاي أبرحو كونكا تسمعني زلخاون انت كونكا لومي تراخاي بلك هاللغو هاللويا تراخاي هاللويا رالادينا ماسياك رادالاباندو آمين እግዚአብሔር حيالي እግዚአብሔር حيالي እግዚአብሔር يبارك سلازي كم زخينو بدحريو أبز هولك 10 و3 10 4 خيدنا تاريخ ندحرينا እግዚአብሔር نموسي خمزيلو نتانا أخذكم زرسيكم مدري زسليو سليتي ها نابتام در انتاي قبر يلوه لا أخي يلوه موسي دم خمتي እግዚአብሔር زبالا غيرو 10 وكلتا ليهو نربع معالتي سليما قليلما ريما مستملسو ناموسي زمصو وصبصاب كله لك كم እግዚአብሔር زبالم كومينير واو إلما إيلوام كم تأملخ زبالو معارن صبان توحز مدريا أبو دما دقو عنا رئينا حيالات رئينا جغانو رئينا أب قدميهم دوك بالزخيل ما نم يلن زتبهل اللهم كبهال بإذننا زسمعنا أيو نعتاتهم أبوسي رئينا يوم زتعرض عبيتي ختماتات الدمة ها اللوا أمخا إيدوام أي كالني مسرعنا يوم نتم دك عنا مسرعنا يوم نتم حيالات مسرعنا يوم نتم جغانو نحنا أبقدم عين ناسي أبقدم يوم كم من تاي كنا كمان بتا أبقدم يوم دماغهم خوينا واو اتام در دما عشان قايدنا عنا ديبنا خيدنا يوم سي نتم زنبروا كون تاي تقبريا توحيد أي كالني كفو ورا أو ريلهم بلنا تصحف كفو ورا زور المنفس بيسوس كريستوس سم زفانو يقلبت عبيت ناي تتعرر تتراي زوري منفس بشم يسوس كريستوس زفانو يقلبت دحر كالي بسمعوا واتاي تعمص يلوم اي تعمصوا تاي غيركم زهزبي عبيت ناي صلاتو تراي كتنغروا حين ناي صلاتو تراي كتوريلو تغاغيخم اتزصل للهم كباتاتهم اغليسو እግዚአብሔር كم زباله حوي مسانايو برجت كوميو حيالات الله جغان الله نوحت الله نقعت الله دك عنق الله نجر جن كابتن مسؤم زلا مسانا زلا يحيل هاللويا كابتن مسؤم زلا اتمسانا زلا يبرتع امانيل مسانا يلوم اي كادن زبال نجر يلن نزعم من كله يكاد يلوم امين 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 نزعم من كله سلازي يلوم اصبيقنا نخيل عينا نديب دعن ورسيلوم امين زقرمك يا حواتي اتم 10 تخلته اب كلته تخفيلهم اتم 10 نتز تبهللهم زنقعوا اتم كلته جن نتز تبهللهم زغلبوا امين نتز تبهللهم نتز تنغرو من تاي زغبروا زغلبوا اقلب نابتز تبهللك اقلبي نابتز تبهللك اتز تبهللك يا عبي كابت حجز الله غير اتز تبهللك يا عبي كابت حجز تحالفو زلخا اتز تبهللك زلا يا عبي كابت حجز الله يوم امين امين قال سبات ابيت ناي صلاتهم تراي زوري يلو ابيت ناي صلاتهم كم زخوينا بزح نجر እግዚአብሔር ይዓቢ አታ እግዚአብሔር ይዓቢ እግዚአብሔር ይዓቢ ሃሌሉያ አባና በጽሑ አይናስ አባና በጽሑ ክንእስ ይልዎም ካሌብ ኖ እግዚአብሔር ይዓቢ ካብአታቶም አሜን እግዚአብሔር ይዓቢ ካብአታቶም ከም ትንሱ ዝበሎ ክንዓቱ ኢና
كنورسينا كنطفعمينا እግዚአብሔር ኣብ ቅድሜና خواردهم እዩ ንዓታቶም ውርደት ንዓና ግና خبرت ክኸውን ሃሌሉያ دعار كم زغينو النعيبهم من يوم تشمتم من عبدي النعيبهم من تهزبي مستنعبو دمانو مسيخا تم هزبي أتا مسيح لما خاب قبسي زوج أخان ناسي سلامنتاي أب قبس دو مقابر يلن يلو مخايم يلو أبرخا خن موت أبرخا خن تفع وشي خانا خاب قبسي اكزياب هيركم يلوم نقروني إيدو اكزياب هيركم أبرخا خن تفعيكم يلوم أي بلومن እግዚአብሔር ዘይበለካ አይትበል እግዚአብሔር ዘይበሎ አይትበል ሓደ ጊዜ ሳራ እግዚአብሔር ዘይበላ ይላ ዘይበላ ዘይተዛረቡ እግዚአብሔር ዘይተዛረቡ እግዚአብሔር ዘይበሎ አብርሃም ይላቶ አቤት እግዚአብሔር ንዓይ ማህፀነይ ዓጺን እንዲ ኣብ ህዝብ ክገብረከ እኮ ይልዋ ዓሌታት ኩላ ምድር ባኸ ክባረኹ እዮም ዝብላ ዘሎ እግዚአብሔር እኮ ክትበዝሑ ኢኹም ክትፈርዩ ኢኹም እኮ ይልዎም እግዚአብሔር ማዕፀነይ ዓጺሞ ናበይቶ ኣታ እግዚአብሔር ዘይበለካ ትብል እንድሕር ኮንካ ኩርካሕ ኢኻ ተምፅእ ኩርካሕ እግዚአብሔር ዘይበላ ኢሉኒ ኢላ እስማኤል ኣምፅኣትላ ንዓለም እቲ ካብ እግዚአብሔር ዝተነግረላ ቃል ክፍፀም እዩ እሞ ታዝኣመነት ንገረኒ ታዝኣመነት ማርያም ግን ነቲ ዝተባህለላ ቃል ኣሜን ኢላ ይኹነለይ ስለ ዝበለት نعلم مدحاني خمسي حلا እግዚአብሔር ይባረክ አሜን ነዛ ምድር እዚኣ መድሃኒት ክትከውን ኢኻ ተጸዊዕኻ ዘለኻ አሜን ንስኻ መድሃኒት ክትከውን ኢኻ ተጸዊዕኻ መፍትሕ ክትከውን ኢኻ ተጸዊዕኻ አሜን ነቲ ዝተባህለልካ ቅልበሉ ንዑ ሓዞ ቁለቦ ሃሌሉያ ቆብ ስለዚ እስራኤላውያን ብቃል ከናፍርካ ተፈንጠርካ እንዲሉ ትጽሑፍ ከምታ ዝበልዋ ከማ ኮይና بزي قلعت شدش تميت شيحهم وصيام كاب قبصي اتوم اب قبص خنطفئ اب قبص خنموت يلوم زتعمنوا كم قال كنافرم تفنطيرم ها اب قبص تريفهم كناتو ينا زبالو كنورسينا زبالو امين هاليلويا وريسوم እግዚአብሔር ይባረክ እግዚአብሔር ይባረክ የዝበልኩ ሃሌሉያ ክብርን እግዚአብሔር አምላክና ይሁን እሞ ምስመን ንሰማማ مس أملاخ نسامع يا مس أملاخ نسامع نايبراويان صحافي خمزيلو من تزي كي نتأفئ نابتز سمعنا يو الزينة كنقلب يقبعنا ايو وصد وايكم ذات أصي براويان كلاي معرف فقد حدا من تزي نحنا دما كي نتأفئ سي نابتز سمعنا يو الزينة كنقلب يقبعنا ايو نتقال اندحر عقليب كارلو نتقال امين يلكان اندحر تقبيل كايو بمسمع عبيلي يخون نتصحف بمنباب نابخاز متصنا እግዚአብሔር قال امين يخون اللي النابل كان تدعى وسيد كايو ابي وت كاد شرح ነገር አለ امين ابيت كاد شرح ነገር አለ امين اتقال ها كم توهبي املاخشي حيالي كل خالي حواتي وهابنا يزقال تقول زخيل املاخيو حيلن كلتن يتقال دما لك كم توهبي املاخ قالن املاخنا يفعلاليني محواتي امين امين اللي كان دحروشيد كاس يخون حلقه ميتي حانت قال طراي تزارب ودي انت يخوني كحاوي نتقال كقلبلا نتقال كقبلا نتقال كوسدا ناتي دما خغبرا نسخا خسرح الله يا الو እግዚአብሔር ይባረክ وسيدوا فوسد ما خوينل ليتمولو كتصعرو زحادرو بعل بيتروس تصفا قريصم مرببو من نحصبو كله ودا املاخ مصيوم ودا املاخ مصي مربب كان ابت بحر دربيوم سبلسي مولو ليتي ها سعيرنا زرخبنا يو نجر يلن بيتروس زمانا يبحر تمكر له ابين يرم تم عساتات هاي نفلطن توديهم ديهم تحابيهم هاي نفلطن بقالك مرببنا ندربي لنا مسبالو كن اتقال هاليلويا اتخبرها بون زقال امين هاليلويا كابت تحابيهم اللي زنبرو ديوصيوم شعودي فطيروم هاي نفلطن امين اتقالون ناي مفتار كيلت الله وي امين سماي ابي كم زنبره ينفلطونينا مدر بي كم زنبره هاي نفلطانينا
كاب እግዚአብሔር አፍ ቃል ወጪት ሁን ምስበለት ኮይና አሜን ተፈጥሮም ሆነ ሽዑና ይንፈልጥን ኃይል ለው ወተቃል ተቅሊብ ካለው ክእለት አለው ወተቃል ተቅሊብ ካለው አሜን ይልካን ድሕር ወሲድ ካየውናት ካን ተዳገር ካየ አብሂ ወትካ ዝሰርሖ ነገር አለው እግዚአብሔር ይባረክ ሎሚትና ባخذ መጽ ዘለቃልና ባخذ መጽ ዘለቃል አሜን ይኹነለይ እናንተ ዳት ቀቢልና ሃሌሉያ ተለዊጥና ተሳጊርና ክንወጪና አሜን ምስጋር ደይ ይኹን ሕዋተይ ምስጋር ደይ ይኹን ሕዋተይ ወእስራኤል ኒዮርዳኖስ ሎሚ እንታይ ክትገብረ ኢኻ ሃሌሉያ ኢየሱስ ክርስቶስ ጎይታይ ቀዳማይ ተሰሎንቄ ቃላይ ምዕራፍ 13 ተርኢና ከም ዝብልና እግዚአብሔር ቃል ንረክብ ምን ትዝውን ነትባአና እተሰብከ ቃል አምላኽ ምስተቀበልኩምዎ እንታይ ምስገበርኩምዎ مستقبلكم وامون السوء بخاتكم انتاي تقبر زالله زعي زالله كم تبحق خوينو زالك العاملة خنبر كم قال السب سلا زي تقبلكم ما نحنا كيب كورنا نعملة انتاي نقبر لنا نمسكنا اللونا اتقال مستقبلك هايوسي ها ابخ انتاي يقبر يعي بمن غيرو ينقرك هالو تقال بزي يقدس من يحزل كامل زالنا تقال بزي يقدس اتمصي زلو قال كم قال املاح انت دا امين يلكا تقبل كايو ابا خان تاي يغبري يعي احواتي سبت سلام كيم استقبلوا ابي وتم انتاي كم زعي خنرينا እግዚአብሔር ይባረክ ابي وتم انتاي كم زعي انتاي كم زسرحه كنري اينا ካብ ዝቀጽልና ማለት እዩ ቀዳማይ ተሰሎንቄ ቀዳማይ ምዕራፍ ካብ 5 ክሳብ 10 ዘሎ ቀስ እናበልና ክንርኢና ብኦኽን ውዴና ፍቅደ 5 አባኻትኩምን ምንታኸሙን ከመይ ከም ዝነበርና ከምቲ እትፈልጥዎ እትወንጌልና በኃይልን በመንፈስ ቅዱስን በብዙሕ ምርዳእን ካይምበር በቃል ጥራይ አይመጸኩምን ንስኻትኩምን ኢልዎም በብዙሕ ጭንቂ ብናይ መንፈስ ቅዱስ ሓጎስ نتقال بمقبالكم سعبتنان سعبت قويتان كونكم سلازنوتو ما مقودنيان اكايان زلو كل ما امنتي ارآيا كونكم وام امنتكم باملاخ نبزل سفراوچ يالامبر اتقال قويتا كابخاتكم ام مقودنيان اكايان تراي ايكونن التسمعما كنزاربلو ايدليناني نتياو ناي حق املاخ كتغلغلو نتخموتات زتنسو أمه كابت زمتسقط تعزد حننا ودي يسوس كا كاب سمايات كتصبيو كاب تعوتات ناب أملاح كمي يجيركم كم تملسكم تنابخاتكم بتاعونا كمي يزبله كم زنابره بزعبانا بعلاتهم ها ينقرو ايام يدو زابهيري مسجن سبت سولونك ايه بهواري باولوس ابيلو زتصب كلهم قال مستقبلوا قدامي سعبتنان سعبت قويتانان كونكم ميلوام اتقال مستقبل كايو سعبي خاتخود امين سعبتنان سعبتي قويتانان ها كونكم يسوس كريستوس قويتاي سعبي تقول هاريا باولوس نسب كرونتوس انتاي لوام الله انا نكريستوس مسل الله نسخاتكم دما ناي انتاي قبرو مثال يلوام بسلسة نجر هاريا باولوس نكريستوس يمسلون يرو بتصدقي بناي تنساي حيلي بحبرة مكرو ازيان سلستيان جزي بالله كزرزرة مسيلو وي بزن سلسة قناي عقبا افليبي سالساي معرفة لكم اي عقبا بزو سلسة نجر زي انا وصخو انا عبوخو متانك خيد عبد حريز الله ارسع اللخو ناب كدمي تقصي ادفع اللخو نبت عصبي عوت نايلعل تصوعه بكريستوس إيسوس الناقو يخو امت اترى الله يلوم امين هاللويا اتقال مسمصه عبد حريخ ازو الله ترسع نقدميت قصقا خدفق نبت نايلعل تصوعه عصب عوت كتمطاطر درخيت يقبر ابتوشتها امين حيل خوينو درخيت يقبر ابتوشتها سلازي اتتحاسي يتحس نساتهم دمه ددحري ስለዚህ ከምቲ ጳውሎስ ዝበሎ ብንፋስ ኔው ነጀው ናብዝን ናብትን ዘይትድፋእ
بفقري نحكي الناس عبكا ناب كريستوس كتعبي ددحر كريستوس كتصعب زقابركا قالي እግዚአብሔር ይመስገን እዚ ቃል እዚ ምስ መፀሲ ደድሕር እዚ ቃል እዚ ክስዕቡ ገይርዎም ሰዓቢ ኢኻ ትኸውን ኣሜን ኣሜን ደድሕር እቲ ሓቂ እንታይ ምግባር ዘብዘብ ምባል እግዚአብሔር ይባረክ ምስ ጊዜይ ሕፅራ ኣቢለ ክዛረቦ እቲ ነጥቢ ኣብ ገዛ ምስ መንፈስ ኣምላኽ ኮንኩም ኣብዝሕዎ እታ ካልአይቲ ድማ ኣብ ፍቕዲ 7 ኣላ ነቶም ኣብ መቄዶንያን ኣካያን ዘለዉ ኩሎም ኣመንቲ ኣርኣያ ኮንኩምዎም እዛ መሪሕ ጠቕሲ እዚኣ ምስ ተዋሃበትና መጀመርታ ሰንበት ከገልግል ከለኹ ብዛዕባ ዝምሂር ኣለኹ እዚ ዓመት እዚ ሽምና ዝልወጠሉ ዓመት ኢለ ነይረ ኩላትና ኣርኣያ ዝብል ሽም ዝወሃበና ዓመት ኣሜን ኣሜን ነቲ ቃል ምስ ተቐበልዎሲ ኣብ ኣካያን ኣብ መቄዶንያን ዝነበሩ ኣመንቲ እንታይ ኮይኖምዎም ኣርኣያ ጳውሎስ ንጢሞቴዎስ ከምኡ ኢልዎ ኣሎ ብቃል ኢልዎ ብንጽህና ኢልዎ ብፍቅሪ ኢልዎ ብእምነት ኢልዎ ብኻይዳ ኢልዎ ነቶም ኣመንቲ ኣርኣያ ኩኖም እምበር ንእስነትካ ሓደ እኳ እንታይ ይግበራ ኣይንዓቃ ሓደ ነገር ክነግረኩም ኣሕዋተይ ዓለም ነዚ መንፈስ ኣምላኽ ዝነፈሶ ጽሑፍ ከተንብቦ ግዜ የብላን እቲ ምንታይ ንዓኣ ዕሽነት እዩ ንዓኺ ንዓኻ ንዓይ ንዓና ከተንብበና ግን ፈፂሙ ግዜ ይወስደላኒ ስለዚ ካብ ጉይ ሙዓል እንታይ ክሳድ መዓዝ ብህይወትና ምስክር ክንከውን ይግባአና ከምኡ ኢልዎም ጳውሎስ ኣምላኽሲ በኣና ገይሩ ኣብ ኩሉ ቦታ ማዕዛ ፍልጠቱ እንታይ ይገብር ይገልጽ ኣብ ኩሉ ኣብ ዝኣተኻዮ ኣብ ቤትካ ኣብ ስራሕካ ኣብ ትምህርትካ ኣብ ጎረባብትካ ኣብ ከባቢኻ ኣብ ሃገርካ ኣብ ከተማኻ ኣብ ኩሉ ኣርኣያ ክትከውን ይግባአካ እዩ በኣኻ ገይሩ ማዕዛ ፍልጠቱ ዝገልጽ ስለዚ ዓለም ነዚ ከተንብቦ ግዜ የብላን ንሸዊት ከተንብቦ ግን ግዜ ይወስደላን እዩ ንቅድስቲ ከንብቦ ግዜ ይወስደላን ይወስድ ኣይወስድን ዝክርዋት ሃገረት ንጴጥሮስ ዝበለቶ ተፍልጥ ኣለኻ ንስኻ ከይተዛረበ ኩሎም እንዲኦም ተኣኪቦም ደለው ክርኢ ኩሎም እኮ ፍሉይነት ኣይነበሮን ጴጥሮስ ተፍልጥ ኣለኻ ኢላቶ ተፍልጡ ኢኹም ኣሕዋተይ ኣሜን ኣታ ንስኻ ብርሃን ዓለም ኢኻ ከምኡ ኢልካ ናይ እግዚኣብሔር ቃል ዮሴፍ ናብ ግብፂ ንሸጥዎ እውን ከምኡ ኮይኑ ጶጢፋር ተሓለቃ እስራሲ እዩ ዝቐንዓሉ እግዚኣብሔር ምፅኦ ከም ዘሎ ነገር ኩሉ ኣብ ኢዱ ከም ዝቐንዖ ከም ዝሰልጦሲ ረኣየ ኣሜን ኣሜን ራላጋዲና ማስያራ ዳላባንዶ ትፍለጥ ኢኻ ትንበብ ኢኻ ክትሕባ ኣይትኽእልን ኢኻ ስለዚ እቲ ቃል ናባኻ መፂ እንተደኣ ተቐቢልካዮ እወ ብርሃን ኢኻ ኢልካ እንድዩ ብርሃን ምዃንካ እንድሕር ተቐቢልካዮ ንስኻ ዘለኻዮ ጸልማት የለን ንስኻ ዘለኻዮ መቐረት ኣሎ ንስኻ ዘለኻዮ ጨው ኣሎ ኣሜን ጨው ምድሪ ኢኻ ኢልካ ናይ እግዚኣብሔር ቃል ባራኻ ኢዳና ኣብ ቅድሚ ኣሕዛብ እንታይ ክንገብር ይግባአና ከነፀብቕ ይግባአና እዩ ሳልሳይ ቅልጥፍ ኢለ እዚ ኸይድ ዘለኹ ፍቕዲ 8 እምነትኩም ናብ ብዘላ ስፍራ እንታይ ኮይና ኣላ ወፂኣ ኣላ ኢሉ እምነትካ እንታይ ትኸውን ተዓቢ እምነት ተዓቢ እያ እምነት ትጎድል እያ እምነት ድማ ትጠፍእ እያ ስለዚ እቲ ቃል እንተደኣ ተቐቢልካዮ ብእምነት እንታይ ትኸውን ትምጠጥ ንላዕሊ እግዚአብሔር ይባረክ እምነት ድማ ክትዓቢ እንድሕር ኮይኑ መግባ እንታይ እንድሕር ኢልኩምኒ ፍልጠት ሓቂ እናተቐበለት እናተመገበት እያ ተዓቢ ኦኬ ራብዓይ ድማ ኣገልግሎት ተገልግል ነቲ ህያው ኣምላኽ ከተገልግሉ ኢልዎም ኣሎ ኣብ ፍቕዲ 9 ሓውና ዳኒ ድዩ ሓደ ትምህርቲ ምሂርና ዝነበረ በኣኻን ንዓኻን በኣኻን ሓቀይ ቅድም ንዓኻ ብድሕሪኡ ድማ በኣኻ ኣብ እዝራውን ምሂረ ኣለኹ እቲ ቃል ቅድም ንዓኻ ክሰርሓካ እዩ ድመፅእ ብድሕሪኡ ድማ በኣኻ ገይሩ እንታይ ይገብር ይሰርሕ ካህናት ኢና ቃል እንድሕር ዘይብልና ናይ ክህንነት ኣገልግሎት ከነገልግል ኣይንኽእልን ኢና ፍልጠት ስለ ዝኣበኻ ካህን ከይትኾነኒ እንታይ ገበርኩኻ ኣበኹኻ ስለዚ ኣገልግሎት ካብ ምልኣት እዩ ከይመልኣኻ ድማ ይትፈስስን ኢኻ ከይበልዕኻ ድማ ይተብልዕን ኢኻ ስለዚ እቲ ቃል እንተደኣ መፂ ብቃል እንተደኣ መሊእኻ ንኣገልግሎት ድማ እንታይ ብቕዓት ይህልወካ ተልእኾኻ ንምፍፃም ከምዚ ኢልዎም መድሓኒና የሱስ ክርስቶስ ዋላ በዚኣ ክውድእ ድሓን ከምዚ ኢልዎም ምስ ለኣኽኩኹም ዝጎደለኩም ነገር ዶ ነይሩ እዩ ኢልዎም ኣይነበረን ሕጂ ግና እቲ ብዛዕባይ
ዝተጻሕፈ ዝፍጸመሉ ግዜ ኣኺሊ እሞ ዘለኩም ሸይጥኩም እንታይ ግበሩ ሰይፊ ዓድጉ ወይታ ኢሎሞ ክልተ ሰይፊ ኣለዋ ኣብዚኣ እሳተን እኹላት ኣሜን ተልእኾኻ ክትፍጽም ክልተ ሰይፊ ጥራይ እንታይ እዩ እኹል ቃል ኣምላኽን መንፈስ ኣምላኽን ኣሜን በለኒ ካልእ ኩሉ ኮተት መተት እዩ ኣየድልየካኒ ኮተት መተት ኣየድልየካኒ መመላእታ ተልእኾኻ ክትፍጽም እቲ መምርሒ ቃል መንፈስ ኣሜን እግዚአብሔር በመንፈሱ ይዝግልገል እግዚአብሔር በጸጉ ይዝግልገል እግዚአብሔር በውህበቱ ይዝግልገል ካብዙ ወጻኢ ካብቲ ሓቂ ይኮነ ክልተ ሰይፍ ለው ኣምስ ወሎሲ እኹላት የንሳተን ባር ሓደ ነገር ክነግረኩም ኣብዙ መወዳእታ እቲ ብዛዕባ ኢየሱስ ክርስቶስ ዝተባህለ ዝፍጸመሉ ሰዓት ቀሪብ እዩ ሙማቱ ጥራይ ኣይኮነን ተባሂለሉ ምትንስኡ እውን ተባሂለሉ እዩ ምትንስኡ ምዕራጉ ጥራይ ኣይኮነን ተባሂለሉ ምምጽኡ ምምላሱ እውን ተባሂለሉ እዩ እቲ ብዛዕባ ኢየሱስ ክርስቶስ ንዳግማይ ምጽአት ኣመልኪቱ ዝተባህለ ዝፍጸመሉ ሰዓት ግዜ ቀሪብ እዩ ስለዚ ዘለኩም ኩሉ ሸይጥኩም ክልተ ሰይፊ ዓድጉ ኣሜን እዘን ክልተ ሰይፊ ነቲ ሓምሻይ ነጥቢ እያ ክትኮነና ማለት እዩ ንምጽአት መድሓኒና ኢየሱስ ክርስቶስ ክትጽበ ንቑሕን ትጉህን ይገብራኻ ኣየኖት ክልተ ሰይፊ ምስናይ ብዙሕ የቅሬታ 12 ኮይና ወዲ ኣለኹ እግዚአብሔር ይባርክ